ኣብ ናይ ሎማዓንቲ ቪድዮ ማለት እዩ ንፉዓት ዝኾኑ ኣርቲስት ወይ ህቡባት ዝኾኑ ኣርቲስት ማለት እዩ፣ ግን ሕማቕ ደርፊ ዝደርፉ ወይ ድማ ከዓ ሰብ ዘይረኣየሎም ደርፎም ኢና ማለት እዩ ክንርኢ ማለት እዩ። ኣብ ናይ 2024 ወይ ከዓ ሕጂ ዘውፅዎ ማለት እዩ። እቲ ምኽንያት ከዓ ንእሽተይ ዝርዝር ኣቢልና ከዓ ክንዛረበሉ ኢና ማለት እዩ። እንታይ እቲ ምኽንያት፣ እንታይ ዓይነት እዩ፣ ገለመለ ሕፅር ኣቢልና ክንዝርዝሮ ኢና ማለት እዩ። ንኸይድ ናብታ ቪድዮ። ከመይ ኣለኹም ክቡራት ተዓዘብተይ? Welcome back to my channel ማለት እዩ። ከመይ ኣለኹም? ኩልኹም ሰላም ትኾኑ ኣብ ትነብሩሉ ማለት እዩ ተስፋ ይምነ ማለት እዩ። እዛ ቻነል እዚኣ ሪሜይ ሪያክት ትበሃል ማለት እዩ። ሓድሽ ድማ ተኾንኩም ከይድኩም ነዛ ሳብስክራይብ ጥዑይ ጌርኩም ርገፅዋ ኢኹም and like ግበሩ ማለት እዩ ንምጅማሩ ማለት እዩ። ናዛ ፋሚሊ እዚኣ እንድሕር ክትኣትዉ ተደሊኹም ማለት እዩ። Welcome to the family and yeah፣ ከምቲ ዝበልኩኹም ህቡባት ዝኾኑ ኣርቲስት፣ ክሳይ ዘለዎም፣ ታለንት ዘለዎም፣ ተመክሮ ዘለዎም ኣብ ደርፊ ዓለም ማለት እዩ፣ ግን ሕማቕ ደርፊ ዝደረፉ ወይ ድማ ከዓ ዘይኮነትሎም፣ ዘይሰርሐትሎም ስለምንታይ ከዓ ኢና ማለት እዩ ክንርኢ ብሓንሳብ። ንኸይድ ናብታ ቪድዮ። ኪሮስ ኣስፋሃ፣ 64,000 ቪውስ ኣብ 2 ወርሒ። ናይ ኪሮስ ብዛዕባ ደርፊ ክንመፅእ ተኮይና ኣብ ደርፊ ጥራሕ ማለት እዩ ብጣዕሚ ካብቶም ሓደ the best ደራፋይ ወይ ከዓ ፀሓፋይ ናይ ግጥሚ እዩ ማለት እዩ። ብዙሓት እዩ ፅሒፍሎም፣ ንገሊኦም ንበዓል ቆርጫጭ ድዩ ንበዓል ኮኸበይ ኤግዛምፕል ክነምፀልኩም፣ ኮኸበይ ንሱ እዩ ፅሒፍዋ ኖ። So ኪሮስ ከም ኣርቲስት ብጣዕሚ ፅቡቅ፣ ግን ኣብዚ ሕጂ ዝመፅእ ዘሎ ግን እቲ እሱ መገዲ ዝመረፆ እዩ ማለት እዩ። ንሱ ከዓ ብናይ ፖለቲካ ማለት እዩ፣ ምስ ኤርትራ ዘሎ ባእሲ ገለመለ ምስቶም ካልኦት ብዙሕ ግርጭ ኮይኑ ንሱ ክደርፎ ከሎ ከዓ ሰብ ከዓ ክሰምዓሉ እዩ ኣይደልን እዩ። ዋላ እቲ ሕጂ እውን ክደርፎ ከሎ ማለት እዩ እቲ ኳሊቲኡ ድዩ እቲ ናይ ሙዚቃ ዓለም ሲ ምሻሎ ንእሽተይ የፍርሶ ኣሎ ማለት እዩ። So yeah። ብሓቂ ጨኪንካ ብውፁዕ ህዝብኻ ኣብ ትሕቲ ህግደፍ ክሳቐ ስትድግፍ። ናይ መዓስ ደርፊ እያ እዚኣ? What? ዘይሰማዕኳን ኣነ። ዓርከየ ብሓቂ ጨኪንካ ብውፁዕ ህዝብኻ ኣብ ትሕቲ ህግደፍ ክሳቐ ስትድግፍ ኣለኻ። እዚኣ ኣነ ሰሚዐ ኣይፈልጥን። ዓርከየ ብሓቂ ጨኪንካ በቶም የዕሩኽትና በረኻ ይብለዩ ኢልካዮም ኣብ ውትድርና። ንመን እዩ ዓርከይ ዝብሎ ዘሎ? ኦኬ። ኤራይ ሳልማማ ዕምባባ ባዕልኻ። መልኣከ ኣብርሃም 266 ቪውስ ኣብ 5 ወርሒ። ዋው፣ እዚ ንእሽተይ ንዑ ከም ኣርቲስት ማለት እዩ፣ ብጣዕሚ ዓቢ ኣርቲስት እዚ፣ ድምፂ ዘለዎ ገለመለ፣ ግን ኣብዛ ናይ ሎሚ እዚኣ ደረፋ እንታይ እዩ ጎዲሉ ወይ እንታይ እዩ ከምዚ ክትብሎ ኣይትኽእልን ኢኻ። ከስ ግጥሚ ናቱ ብጣዕሚ ንፉዕ እዩ። እቲ ግጥሚ ሲ ርዝን ዝበለ ግጥሚ እዩ ዘለዎ። ካባኻ ዝወፀ ክምለስ ናባኻ ሰልማ ሰልማ ኤራይ ሰላልማ ሽዑ ክበር ንበር ኣብ ቅዱስ ሰላማ ሽዑ ክበር ንበር ኣብ ቅዱስ ሰላማ። ከም ኣርቲስት መጠን ኩሉ ግዜ ሕደ ነገር ወይ ከዓ ሕደ ነገር ኩሉ ግዜ ተደጋጊሙ ክትገብሮ ተኾንካ፣ ነቲ ሰብ እውን ይህከየ እዩ ንክሰምዖ፣ ነቲ ሰብ እውን ይስልችዎ እዩ ንክርእዮ ከማን፣ ብሓፂሩ ማለት እዩ። So ኣብዚ መልኣከ ዝገብሮ ዘሎ ሕጂ ሴም ስታይል እዩ፣ ብፍላይ ካብታ እታ ዓባይ ደርፊ ዝተረኣየትሉ እዚኣ ማለት እዩ። ከም ዓይነት ሲሚለር እያ እዚኣ ነዚኣ ማለት እዩ። እቲ ቮካል ላዕሊ ክኸይድ ታሕቲ ክኸይድ ገለ መለ። So ሓድሽ ነገር ከተምፅእ ኣብ ኣርቲስት ማለት እዩ። ከም ኣርቲስት ሓድሽ ነገር ከተምፅእ ከለኻ ሰብ ናቱ ኣተንሽን ኢኻ ትረክብ ዘለኻ ማለት እዩ። ሓድሽ ነገር ማለት እዩ። ከምዚ ቆልጫ ዝገብሮ ዘሎ ማለት እዩ። ብጣዕሚ ሓድሽ ነገር እዩ ዘርኢ ኣብቲ ደራረፍኡ፣ ወይ ከዓ ካልእ ታሪክ የምፅእ፣ ፖለቲካ ድዩ ዘእስወሉ ወይ ናይ ፍቅሪ ድዩ ወይ ናይ ክሳይ ድዩ፣ ግን ንእሽተይ ሕድስ ዝበለ እዩ ኖ። ናይ መልኣከ ግን ኣብኡ እዩ ፌል ገይሩ ኣነ ዝብል ማለት እዩ። ኣንበሳ ኤሪትራ። ናሆም ዮሃንስ 118,000 ተራእዩሉ ኣብ ውሽጢ 3 ወርሒ ማለት እዩ። ኣንበሳ ናትና ብሳሉ ዓወት ተገዚምና። ኣንበሳ ኣንበሳ ናይ ኣፍሪቃ ሓበን ንጉስ ተባሂሉ ናይዚ ዘመን። ብርቂ ነገር ተፈጢሩ እዛ ዓለም ሓድሽ ዜና፣ ነብሪ ጎልጎል ተወሊዱስ ሓድሽ ጅግና። ከምቲ ዝበልኩኹም ከም ኣርቲስት መጠን ሓድሽ ነገር ክትፍትን ኢኻ፣ ናይ ግድን ሪስክ ኣሎ። ንሱ ከዓ ሰብ ይፈትዎ ድዩ ኣይፈትዎን እዩ። ኣብዚ ናይ ናሆም ከዓ ፌል ገይሩ ዘሎ ከዓ ሰብ ኣይፈትዎን። እዚ ሜሎዲ እዚ ምሻሎ ምስ ህዝቢ ናቱ፣ ምስቲ ናቱ ቲፎዞ፣ ምስ ናቱ ሰብ ዝርእየሉ ዝሰምዓሉ ሓደ ዓይነት ኣይኮነን ኖ። ኣብተን ካልኦት ደረፈን ክሳይ ዘለዎ፣ ዘሰዓስዕ፣ ብዙሕ ዘለዎ ምስ ናይ ናህና ትራዲሽናል ዝኸይድ ማለት እዩ። ግን ኣብዚኣ ግን ፍልይ ዝበለት፣ መብዛሕትኡ ኢንስትሩመንታል ዓይነት ሜሎዲ እዩ ሒዙ ኣቕሪቡ ማለት እዩ። ሶ ሰብ ኣይፈትዎን እዩ። ከምዚ 50-50 ሪስክ ኢኻ ትገብር ማለት እዩ፣ ኣብ ክሳይ ክትኸውን ከለኻ ማለት እዩ፣ ከም ኣርቲስት መጠን ማለት እዩ። ሰብ ይፈትዎ ድዩ ኣይፈትዎን ኣይትፈልጦን ኢኻ፣ ጋራንቲ የለን ማለት እዩ። ሶ ኣብዚ ከዓ ሪስክ ገይሩ፣ እታ ሪስክ ከዓ ብዙሕ ሰብ ኣይሰምዓሉን ማለት እዩ። ባባሪኣን። በራኺ ገብረ መድሂን 149,000 ተራእዩሉ ኣብ ውሽጢ 3 ሰሙን ማለት እዩ። ኦኬ። ኩሉ ባዕለይ ክዓሞ ዕምባባሪሓን ንዕተሎ ኩሉ ባዕለይ ክኽእሎ። ሽታ ሪሓነ ግርማዊት ጽላል ኣሎ በቲ ምኻደይ ኣሻቒለ ኣሎ። ሽታ ሪሓነ ግርማዊት ጽላል ኣሎ በቲ ምኻደይ ተሻቒልክለይ ዶ? ንዕንዕቶሎ ንዕንዒ ስጋና ዓጋዜ ከብልዓኪ። ኣብ ሓቂ ሓይሽ ናይ በራኺ እታ ደርፊ ብጣዕሚ ጽብቕቲ እያ። እታ ታሪኽ ዝገልጻ ነበረ፣ ዝደርፋ ነበረ ጽብቕቲ እያ ገለመለ። እቲ ኣነ ክረኽቦ ዘይከኣልኩ ነበርኩ ጸገም ወይ እንታይ ሰብ ዘይረኣየሉ፣ ስለምንታይ እዩ ዘይረኣየሉ ሰብ ገለ ክብል ከለኹ ግን ኣብቲ ኣርቲስት ናቱ፣ ከም ኣርቲስት ንሱ ብዙሕ ደርፊ ኣይውፅን ነይሩ። ሓቂ ሓይሽ ገዲፍዎ እዩ ነይሩ ዳርጋ ማለት እዩ። ከምኡ ኸዓ ሰብ ምሻሎ ይርስዓካ እዩ ሓንሳ ሓንሳ ከተውፅእ ከለኻ፣ ክትምለስ ተኾንካ ኸዓ ናብኡ ማለት እዩ። ናይ ግድን ፕሮሞሽን ከምዚ ሬክላም ዓይነት ድዩ ሾርት፣ ንዓ ምሻሎ ሬክላም ነታ ደርፊ ወይ ከዓ ንእሽተይ ኢንተርቪው ክትገብር ኣለካ። ብዙሕ ነገር ክትገብር ኣለካ እታ ደርፍኻ ክትስምዓልካ ማለት እዩ፣ ፕሮሞሽን ክትገብረላ ማለት እዩ። ሶ ክምለስ ከሎ ዳይሬክት ኣብ ከሎ ጥራሕ ኣውፂዋ ማለት እዩ። ኣናውንስ ኣይገበረን ከምዚ ክትወፅእ እያ፣ ከምዚ ክትወፅእ እያ ብዛዕባ እዚኣ። ምሻሎ ከም በዓል ኤሪዋን ታች ዝገብሮ ማለት እዩ። ንሶም ሕጂ ፕሮሞት ክገብሮ ከለዉ ሓድሽ ደርፊ ወይ ሓድሽ ስራሓት ከውፅኡ ተኾይኖም ቅድሚ ምውፅኡ ንሱ ናይ ብዙሓት ኣርቲስት ኣክተር ድዮም ወይ ካልኦት ካልኦት፣ ከምዚ ደረፍቲ ድዮም ገለመለ ወይ ከዓ እቶም ብሃይንድ ናይታ ደርፊ ዝሰርሑላ ማለት እዩ። ንእሽተይ ብሃይንድ ዘ ሲንስ ኣሪኦም ብዛዕባ እታ ደርፊ ገሊፆም ንእሽተይ ይደርፍዋ ከዓ ሓንሳ ሓንሳ ምሻሎ ፕሮሞት ይገብርዋ እዮም ጥዑይ ገይሮም ማለት እዩ። ሶ ኣብዚ ከዓ ንሱ ንእሽተይ ከምኡ ክገብር ምኽኣለ ነይሩ ኣነ ዝብል ማለት እዩ። ወሲድዎ። ኤልሳ ኪዳነ፣ 247,000 ሰባት ሪኦምላ ኣብ ውሽጢ ሓደ ወርሒ። ኣብ ናይ መን ሽሙ እኮ ዋላ ከምዚ ናይ በራኺ ዓይነት ዝተኣሳሰረ እዩ። ብዙሕ ኣይውፀትን ነዊሕ ገይራ ቻነል ናታ ከፊታ፣ ኤልሳ ኪዳነ ናታ ከፊታ ኣብኡ ደርፊ ተውፅእ ነይራ ማለት እዩ። ግን ንሕጂ ኸዓ ኣብ ካልእ ቻነል መሊሳ ክትፅዕኖ ከላ ካልእ ስራሓታ ገለመለ ምሻሎ መብዛሕትኦም ነቶም ናታ ሰምዕቲ ወይ ነቶም ህዝቢ ከማን ኮንፊውዝ ዝኸውን እዮም ማለት እዩ። ሶ ከመይ ጌርካ ኣትራክት ትገብር ንሰብ ኣብ ደርፊ? ሕጂ ብፍላይ እዚ ንሕና ኣብ ናይ ኤርትራ ሲ ኣብ ዩቱብ ኢና ጥራሕ ነውፅኦ ማለት እዩ። ኣብ ስፖቲፋይ ገለመለ ኣብኡስ ብዙሕ ኣይስምዓሎም እዩ። ሶ ብኸምኡ ከዓ ቢግ ፕሮብለም እዩ ዝኸውን ዘሎ ማለት እዩ። ሶ ኤልሳ ክዳነ ከምዚ ክትገብር ኮላ ከምዚ ያ ብዙሕ ኣይረአየለን እዩ። ኦፍ ኮርስ ከምዚ ምሻሎ ትግርኛ ኮ እንታይ ይበሃል፣ ኮንፊውዥን እያ ትፈጥር ዘላ ማለት እዩ። ሶ መብዛሕትኡ ከም ናይ በራኺ ከዓ ነዊሕ ገይራ እያ ካብ ዘይተውፅእ። ሶ ፕሮሞት ኣይገበረትን ወላ ሓንቲ፣ ካሚንግ ሱን ወይ ገለመለ ምሻሎ ናይ ግድን ስራሓት እዚ ክስምዓልካ ተደሊኻ ከምዚታት ናይ ግድን እዩ ክቕረብ ዘለዎ። ሶ ያ። ኤሪትራዊ ዘረባ። ናሆም ተስፋ ኣለም 54,000 ጥራሕ ተራእዩሉ ኣብ ሓደ ወርሒ። ዋው፣ እዚ ብጣዕሚ ንእሽተይ እዩ። እዚ ሓንቲ ፌመስ ደርፊ ዝደረፋ ማለት እዩ። ነውሪ ድያ ትብል ገለ ትብል ኣብዚ ናለትኩም እዚኣ ብኣይ መብዛሕትኡ ተፈሊጡ። ኣነ ሓቂ ሓሽ ብኣይ ፈሊጠዮ። ግን ያ እንታይ ትፀገሙ ክንሪኣ ኢና ድሓን። ዓኒ ዓፍራ ከይትረግጥ መሲልካ እምኒ፣ ለበዋ ኣቦዋትና ኣጽኒዕና ሓደራ፣ ህዝብና ንቐድም ነውሕስ መሬትና። የማናይ ኢደ ህዝበይ ሓላለ፣ ሓደ ዝልብና ንበል ንሪሜ። የማናይ ኢደ ህዝበይ ሓላለ፣ ሓደ ዝልብና። ናይ ናሆም ኮ እቲ ስታይል ሕደ ኮይኑ፣ እቲ ሜሎዲ ሕደ ኮይኑ፣ መብዛሕትኡ ሴም ስራሓት እውን ንሱ እውን ዝገብር ዘሎ ማለት እዩ። ሓድሽ ነገር ኣይትርእን ኢኻ ዘለኻ። በቲ ሓደ ወገን ከዓ ኣብ ሓደሽቲ ቻነል እዩ ከዓ ዘፅዕኖ ዘሎ ማለት እዩ። ዋላ ኣብቲ ሓደሽቲ ቻነል ከተፅዕኖ ከለኻ እውን ናይ ግድን ፕሮሞሽን የድሊ እዩ። ግን ሴም ስታይል ኩሉ ግዜ ንህዝቢ እውን ምሻሎ ብጣዕሚ ቦሪንግ እዩ፣ ብጣዕሚ ዘሰልችው እዩ ክስማዕ ገለመለ። ሴም ሓድሽ ነገር ንእሽተይ ፈጠራስ የድሊ እዩ ኣነ ዝብል ማለት እዩ። መብዛሕትኡ ከምኡ እዩ። ግን ያ እቲ ናቱ ስታይል ኣደራርፋ እውን ህድእ እዩ ስለ ዝበለ እንደይ ከምዚ ሞርስ ይኽእል እዩ ኢልካ ኢኻ ትፅበዮ ማለት እዩ። ካብ እዛ ስታይል እዚኣ ጥራሕ ሒዙ ሲ ካልእ እውን ይኽእል እዩ፣ ከስምዓናስ ይኽእል እዩ ኢልካ እውን ትብል ኢኻ፣ ትሃርፍ ኢኻ ንዕኡ ክሰምዖ ማለት እዩ። ግን ኣይገብሮን። ሶ ዝኾነለይ ዶ ኸ? ተዳሎ 115,000 ተራእያትሉ ኣብ 8 ወርሒ። ዳንግ! 8 ወርሒ ነዊሑ። What the heck? ኦኬ። ናይ ቴሌፎን ዋላ ኦኬ፣ እዚኣ እታ ደርፊ ተዘሚተ ዝበለት ደርፊ ማለት እዩ። ኣነ እውን ሪያክት ገይረያ ነይረ ቀደም ማለት እዩ። እዚ ግን ቪድዮ ክሊፕ እዩ ገይርዋ። ሶ ኣብ ቪድዮ ክሊፕ ከዓ ትፈልጥዎ ኢኹም፣ ቀዳማይ ተሰምዐት ካልኣይ ግዜ ከተውፅኣ ከለኻ 50-50 እዩ፣ ኖ? ዶ ማዕዶ፣ ወይ፣ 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 ኣነ ዘይትትምርዖም ከይተዘሚተ፣ ማዕረ ዕምቆት ራሕቂ ፍቕርናየ፣ ናፊቕኪ ከምቲ እኳ ዘየለ። ወይ፣ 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 ኣነ ዘይትትምርዖም ከይተዘሚተ። ግን 8 ወርሒ ነዊሑ ኢሉ ሓቂ ሓይሽ። Come on, man። ኣብ 8 ዳርጋ ዓመት እኮ ይቐሪቡ። ሶ ሽጋብ ሽዑ ደርፊ ወላ ሓንቲ ከተውፅእ ከለኻሲ ይፈልጥ እየ ኣልቡም ኣውፅኡ፣ ግን 8 ወርሒ ብጣዕሚ too much ሓቂ ሓይሽ። ኣንታ ኩሉ ዘለኻ ኣብ ርሑቕ ኣብ ቀረባ፣ ጎይታ ሎሚ ጨኪንካ ሓቂ ዘረባ። በራኺ መሰለ። ስነ እምበር ስድራይ ኣይረሳኩን። 91,000 ተራእያትሉ ኸዓ ኣብ 3 ወርሒ። እዚኣ እውን ድጋሚ እያ። ኣብ መወዳእታ ክነግረኩም እየ ስለምንታይ ከዓ። ሰኪፈ ነዊሕ ኣይደወልኩ፣ ግን ፈጺመ ደቂሰ ኣይሓደርኩን። ስድራይ ኣይቀሰንኩን፣ ስድራይ ኣይረሳዕኩን፣ ስድራይ ኣይቀሰንኩን። ክሳብ ዘለኹ ኣብ ዓለም ብህይወት እምነት ኣለኒ፣ ጽባሕ ከም ዝዕወት ጥራሕ ጸለትኩ ኣይፈለየኒ። ብዝኸድክዎ፣ ብዝኸድክዎ፣ ብዝኸድክዎ መታን ክቐንዓኒ። ዝነግረካኒ። ኣብ ናይ በረኸት መሰለኮ እቲ ማራ ዘውደቓ ኣብቲ ቪድዮ ክሊፕ እዩ። እንተሪኢኹሞ ግሪን ስክሪን ተጠቒሞም ጸሊም ባክግራውንድ ገይሮም ከምዚ ህዋኽ ዓይነት ምሻሎ ናይ ግድን ቪድዮ ክሊፕ ክንገብረ ኣለና ገለ ኢልካ ተሃዊኽካ ትገብረሉ ብዙሕ ምሻሎ ብዙሕ ግዜ ኢንቨስት ከይገበርካ ቪድዮ ምግባር እዩ ሕጂ እቲ ጸገም ማለት እዩ። እንተሪኢኹሞ ወላ ኣብታ ቪድዮሲ ብዙሕ ኣይርድኣካን እዩ ከማን እንታይ ይጋጥም ኣሎ። ዋላ ትግርኛ ዘይክእልሲ ነታ ቪድዮ ክሊፕ ክሪኣ ከሎሲ ኣይምተረድኦን ነይሩ ዋላ ሓንቲ ማለት እዩ። ሶ ኣብኡ ቢግ ጸገም ነይሩ። እቲ ግሪን ስክሪን ክጥቀሙ ከለዉ ገለመለ ኣጠቓቕማ ናቱ፣ ንሱ ተኣሲሩ ክእሰር ከሎ ከምዚ እታ ግጥሚ ሓቂ ሓይሽ ብጣዕሚ ጽብቕቲ ግጥሚ እያ፣ ብጣዕሚ ተተሓዚት ግጥሚ እያ። ወላ ምስ ብዙሓት ሰባት ከማን ተተኣሳስር እያ ማለት እዩ። እታ ዛንታ ብዛዕባ እንዲ ይዛረብ ዘሎ ኣብ ክሳይ ወፂኡ፣ ካብ ዓዲ ወፂኡ ንስድራ ቤቱ ክሓስብ ብዙሕ። ሶ ምስ ብዙሓት ኣብዚ ዘለና ወፂና ዘለና ተተኣሳስር እያ እዛ ደርፊ እዚኣ። ግን ኣብቲ ክሊፕ ብጣዕሚ ሰይርዎ ማለት እዩ። እቲ ስራሓታቲ ማዕረ ክንደይ ዓባይ ከም ምዃነት እታ ደርፊ ሲ ሰይርዋ ኣብቲ ቪድዮ ክሊፕ ማለት እዩ። እሱ እቲ ጸገም ነይሩ። እዚኣ ነይራ ማለት እዩ ናይ ሎማዓንቲ መደበይ። ኣይ ሆፕ ኩልኹም ኢንጆይ ገይርኩም መስጋሞ እንዳታ ዝረኣኹም ንኻ ታንክ ዩ ሶ ማች ክብለኩም ደሊ። ግን ሳብስክራይብ ተዘይገይርኩም ይፈልጥ እየ። ስእልኩም ትርእዩኒ ዘለኹም ሳብስክራይብ ከይገበርኩም ኢኹም። ሶ እንታይ ትጽበ ኣለኻ እስኪ? ናጻ እኮ እዩ። ኣይትኸፍለሉ ኣይትብል። ናጻ ነዛ ቀያሕ ምጥዋቕ ከማመን ሳብስክራይብ ግበር። ግን ታንክ ዩ ሶ ማች ክብለኩም ደሊ ስጋ መወዳእታ ዝረኣኹምኒ። ኤንድ ከምዚታት ደስ ብለኩም እንተኾይኑ ወይ ከዓ ካልእ ነገር እንድሕር ኣድያ ተሃልዩኩም ከዓ ማለት ናይ ቪድዮ ከዓ ብዛዕባ ሙዚቃ ማለት እዩ ኣብ ታሕቲ ኮመንት ጸሓፉ ወይ ከዓ ብዛዕባ ነዚ ርእይቶኹም ናትኩም ከዓ ናይተን ደርፊ ማለት እዩ ብጀካ ናይ ኪሮስ ገዲፍካ ማለት እዩ ኣብ ታሕቲ ኮመንት ጸሓፉ ማለት እዩ። And yeah, see you next time. Peace.